ዓለይኩም ወረሕመቱላህ። እዚ ናይ ግራመር ወይ ናይ እሱ ናይ ሉቃ ዓረብያ ሕጂ ንገልጽ ኣለና። ንጽል ኣስማትን ሕጊ ዘይክተል ናይ ብዙሕ ኣስማት። ንጽል ኣስማት ኩሉ ሻዕ ኣልእስም ኣልሙፍረድ። እስም ኣስማት እዩ። ሙፍረድ ንጽል፣ ኣልእስም ሙፍረድ ወጀምዑ ተክሲር። ጀምዑ ተክሲር ሰሚዕና ሕጊ ዘይብሉ እዩ። ሕጂ እንታይ ኢልና? ينقسم الاسم من حيث العدد إلى ثلاثة أقسام። ሽም ብዓደድ ወይ እንተ ደኣ ብንታሽሙ ክንሰርዖ ኮይና ኣብ ሰለስተ እዩ ዝምቀል። ኣብ ሰለስተ ቦታ ምቀል። ሓደ ሙፍረድ ይበሃል፣ ንሓደ ንጽል፣ ሙሰና ናይ ክልተ፣ ወጀምዕ ናይ ሰለስተ። ሙፍረድ ናይ ሓደ ንጓል ክኸውን ይኽእል፣ ንወዲ ክኸውን ይኽእል። يدل على مفرد واحد أو واحدة። ንሓደ ንጓል ወይ ንወዲ ሙፍረድ ንብሎ። ሙፍረድ يدل على واحد أو واحدة። ሙሰና ኸ? ሙሰና ማለት እንታይ ማለት እዩ? ሙሰና፣ ኩሉ ሻዕ ሙሰና፣ ቃል ናይ ሙሰና እንተሰሚዕኩም ንክልተ ሰባት፣ ንክልተ፣ ንጓል ትኹን ንወዲ፣ على اثنين أو اثنتين ብዘየገድስ፣ ሙፍረድ ሙኣነስ፣ ሙፍረድ ንወዲ ወይ ንጓል ሙፍረድ ንብል፣ ሙሰና ድማ ንክልተ ወዳት ወይ ንክልተ ኣዋልድ። ጀምዕ ኸ? ቅድሚ ሕጂ ወሲድና ነርና ጀምዕ፣ ሰለስተ ዓይነት ጀምዕ ኢልና። እቲ ካልእ ሓሊፉ ጀምዕ ተክሲር፣ ጀምዕ ሙዘከር ሳልም ወጀምዕ ሙኣነስ ሳልም፣ ናይ ደቂ ኣንስትዮን ናይ ደቂ ተባዕትዮን ወሲድና ነርና። ሕጂ ሳልሳይ ጀምዕ መጽእ ኣሎ፣ ጀምዕ ተክሲር። اسم يدل على أكثر من اثنين أو اثنتين። ካብ ክልተ ንላዕሊ እንተ ደኣ ከነመልክት ኮይንና፣ ዝኾነ ሽም ጀምዕ ተክሲር ዝበሃል ጀምዕ ኣሎ። ንሱ ድማ እንታይ እዩ እቲ ጀምዕ? ብኸመይ ጌርና ንፈልጦ? መሰለን ኢልና ይቀያየር እዩ። እንተ ደኣ ወይ ሕሩፍ ናቱ ወይ ሰለስተ ሓርፍ እንተኮይነን ኣርባዕተ ሓርፍ ይኾና፣ ወይ ድማ ደማ እንተ ደኣ ነይርዎ ደማ ከስራ ትመጽእ። እቲ ቦትኡ፣ እቲ ሼፕ ናቱ ወይ እቲ ቅርጺ ናቱ ካብቲ ሙፍረድ ናብ ጀምዕ ክንልውጦ እንከሎና ገለ ዓይነት ቅያር ገለ ይርከቦ። ወይ ይጎድል፣ ወይ ዝያዳ ሕሩፍ ይመጽእ፣ ወይ ድማ እቲ ፈትሓ ደማ ኸውን፣ ወይ ኣለፍ ንውስኽ፣ ወይ ዋው ንውስኽ። ሕጂ تغير أحرف الكلمة من المفرد بزيادة أو نقصان። እዚ እንታይ ይበሃል? ጀምዕ ተክሲር። ንምንታይ ኢሎሞ ጀምዕ ተክሲር? ንሕና ብእንግሊሽ ሕጂ ኢሬጉላር ንብሎ ኣለና፣ ሕጊ ዘይክተል። ግን ብዓረብ ጀምዕ ተክሲር ንምንታይ ኢሎሞ? ከምዚ እንተ ደኣ ዝኾነ ነገር ሰይርካዮ ከምቲ ዝነበረ ይምለስን እዩ። ከሰረ፣ ከሰራ ወይ ከሰራ፣ ተክሲር። ሕጂ ጥርሙዝ ነይራ፣ እንተ ደኣ ፋሕ ኣቢልካ ሰለስተ ኣርባዕተ ፒስስ ትኸውን። ከምኡ ድማ እቲ ቃል ሓደ ዝነበረ ቃል ወይ ዝያዳ ወይ ገለ ከምቲ ናይ ቀደም ቅርጺ ናቱ ኣይተርፍን እዩ ኣብ ጀምዕ ተክሲር። ንውሰድ ሕጂ ጀምዕ ተክሲር እንታይ ማለት እዩ? እቲ ካልእ ጀምዕ ስለ ዝሓለፍናዮ ኣይከይድን እየ፣ መንሽን ኣይገብሮን ወይ ድማ ኣይዛረብን እየ ሕጂ ብዛዕባኡ። ኣብዚ ጀምዕ ተክሲር ግን እንሀለ ሕጂ እንታይ የርእየና ኣሎ? ጀምዕ ተክሲር ሙፍረድ ሕጂ ንውሰድ። ወጅሁን እንተ ኢልና፣ ወጅሁን ማለት ገጽ ማለት እዩ። ወጅሁን ክንደይ ሓርፍ እዩ? ዋው፣ ጂም፣ ሃ፣ ሰለስተ ሓርፍ እየን። ንረኣዮ ድማ እቲ ሓረካት ንርአ። እዚ ፈትሓ ኣለዎ፣ እቲ ዋው፣ እዚ ጂም ስኩን ኣለዎ፣ እዚ ሃ ድማ ደማ ኣለዎ። ወጅሁን፣ ወጅሁ ወይ ወጅሁን ብዘየገድስ። ክልተ ደማ እንተጌርናዮ ተንዊን እዩ፣ ወጅሁን። ኣብዚ ሕጂ እንታይ ኮይኑ? ኣብ ጀምዕ ተክሲር ክንልውጦ እንተ ደኣ ደሊና፣ ወጅሁን ቀዳማይ ነገር ሓደ፣ ክልተ፣ ሰለስተ ሓርፍ ዝነበረ ክንደይ ሓርፍ ኮይኑ? ሓደ፣ ክልተ፣ ሰለስተ፣ ኣርባዕተ ሓርፍ ኮይኑ። እንታይ ጌርና? ሓደ ሓርፍ ወሲኽና፣ ዋው። ዳሕራይ ምውሳኽ ጥራይ ዘይኮነስ፣ እቲ ፈትሓ ዝነበረ ደማ ኮይኑ፣ እቲ ስኩን ዝነበረ ደማ ኮይኑ፣ ሓርፍ ወሲኽና፣ እዚ ከም ዘሎ ተሪፉ። ሕጂ እቲ ቅርጺ ናቱ ከምቲ ቅድም ንፈልጦ ዝነበርና ኣይተረፈን። ከምዛ ኤግዛክትሊ ከምዛ ዝበልናዮ ጀምዕ ተክሲር፣ ከምዚ ሓደ ነገር እንተ ደኣ ሰይርናዮ፣ ሓደ ዝነበረ ሰለስተ ኣርባዕተ እንታይ ሽሙ ፒስ ዝኸውን ይበዝሕ ማለት እዩ። ወይ ሕጂ ጀምዕ ተክሲር ኢሎሞ ብኸምኡ ካብ ተሰይሩ ማለት እዩ፣ እቲ ሽም ሓደ ዝነበረ። ብእንግሊሽ ግን ኢሬጉላር ንብሎ፣ ለኣኑ ሎጂክሊ ሕጊ ስለ ዘይክተል እዩ። ግን እቲ ቅሳ ናይ ጀምዕ ተክሲር ንምንታይ ከም ተባህለ እየ ዝነግረኩም ዘለኹ። ካብ እንታይ ዝመፀ ሽም ማዕና እዩ እቲ ጀምዕ ተክሲር። ሕጂ እናሃለ ንውሰድ ካልእ። ምርፈቕ። ምርፈቕ ንፍቀዶ ክንደይ ሓርፍ እዩ? ሚም፣ ራእ፣ ፋእ፣ ቃፍ። እንሀለ ሚም ከስራ ኣለዎ፣ ራእ ስኩን፣ ፋእ ፈትሓ፣ ቃፍ። ኣብዚ ሕጂ ከመይ ገይሩ ጀምዕ ተክሲር ኮይኑ? እቲ ቅርፂ ናቱ ብዙሕ ኣይተቐየረን፣ ግን ኣሎ፣ ተቐይር ኣሎ። እንሀለ ሚም ኣሎ ኣብዚ፣ ሚም ኣሎ ኣብዚ፣ ራእ ኣሎ ኣብዚ፣ ራእ ኣሎ ኣብዚ፣ ፋእ ኣሎ ኣብዚ፣ ፋእ ኣሎ፣ ቃፍ ኣሎ። ግን እንታይ ተቐይሩ? ኣለፍ ወሲኽና፣ እቲ ሓረካት ድማ ቶታሊ ቦትኡ ተቐይሩ። ምርፈቅ፣ መራፍቅ። ኣቡን። ኣይዋ ኡስታዝ፣ እዚኣ ክትርዳእና ምእንትን ዝያዳ፣ ሕጂ as opposed to what፣ ያኒ ምስ ምንታይ ኣወዳዲርካ ማለት፣ ጀምዕ ተክሲር ሲ ምስቲ ጀምዕ ሳልም ዝኾነ ኣወዳዲርካ። ሕጂ ጀምዕ ሳልም ነይራ ትትኸውን እዛ ሚርፋቅ፣ ናታ ጀምዕ እንታይ ምኾነት ነይራ? እወ፣ ጀምዕ ሙዘከር ሳልም ከም ዝበልናዮ ኩሉ ሻዕ እንተ ደኣ ሕጂ ንውሰድ ሙስሊም ንብል ወይ ሙእምን ዝኾነ ሙስሊም ሕጂ ብኸመይ፣ ብምንታይ ዓይነት ጀምዒ ጀምዒ ይኸውን? ብጀምዕ ሙዘከር ሳልም እዩ። ብጀምዕ ተክሲር ኣይኮን። ጀምዕ ተክሲር ብእዝኒ ንሰምዖ ጀምዒ። እዚ ግን ጀምዕ ሙዘከር ሳልም ዳኢማን ወይ ኣብ መጨረሽትኡ ዋው ኑን ኢና ንውስኽ። ሕጊ ኣለዎ። ኩሉ ሻዕ ብዘየገድስ እቲኣ ቃል ዝነበረት ዋው ኑን ንውስኸላ ወይ ድማ ያእ ኑን፣ ያእ ኑን ንውስኸላ። እንታይ ንብል ሕጂ? ሙስሊሙነ ወይ ሙስሊሚነ። ንደቂ ተባዕትዮን ደቂ ኣንስትዮን ማለት እዩ። ሙዘከር እንተ ኢለ ንደቂ ተባዕትዮ ማለት እዩ። እዚ ጀምዕ ሙዘከር፣ ጀምዕ ሙዘከር፣ ሙዘከር ኩሉ ሻዕ ንደቂ ተባዕትዮ ማለት እዩ። ንደቂ ተባዕትዮ እንተኾይኑ ዋው ኑን ኢና ንውስኽ ወይ ያእ ኑን። ሙስሊሙነ ወይ ሙስሊሚነ ንብል፣ ሙእሚኑነ ወይ ሙእሚኒነ። እዚ ሕጂ ኩሉ ሻዕ ጀምዕ ሙዘከር ክንገብሮ ቀዳማይ ነገር እቲ ሙፍረድ እንታይ ምዃኑ ክንርኢ ኣለና። እቲ ሙፍረድ ንሓደ ወዲ ተባዕታይ ድዩ ወላ ንጓል ኣንስተይቲ? ንወዲ ተባዕታይ እንተኾይኑ ኣብቲ ናይ ጀምዕ ሙዘከር ኢና ንወስዶ፣ ተባዕታይ ስለ ዝኾነ። ጓል ተትኸውንከ፣ ሕጂ መሰለን ሙስሊማ ተትኸውንከ፣ ኣብ ሙስሊም ዘይኮነስ ሙስሊማ ተትኸውን። እዚ ሕጂ ቀዳማይ ነገር ኣነ ኣብቲ ጀምዕ ሙዘከር ሳልም ክመርሖ ወላ ኣብ ጀምዕ ሙአነስ ክመርሖ ሲ ቀዳማይ ነገር ነቲ ሙፍረድ ክርኢ ኣለኒ። ሙፍረድ እንታይ እዩ? ሙፍረድ ናይ ወዲ ድዩ ወላ ናይ ጓል? እቲ ሲንጉላር፣ እቲ ንፅል ሽም ንመን እዩ ዝኽተል? ንወዲ እንተኾይኑ ድሕሪኡ ጀምዕ ሙዘከር ሳልም ክሰዶ ክእል እየ። ሙስሊም ነይሩ፣ ሙስሊሙነ ወይ ሙስሊሚን ብል። ሕጂ ሙስሊማ ንበል። ሕጂ ሙስሊማ ተትኸውን ከ? ሙስሊማ ሕጂ ንጓል እያ። ከመይ ገይረ ንጓል ምዃና ፈሊጠ? ታእ መርቡጣ ኣብ መጨረሽታ ኣሎ። ሕጂ እዚኣ ጀምዕ ሙዘከር ሳልም ክመርሓ ኣይክእልን እየ። እዚኣ ኣይትኣቱን እያ ኣብ ጀምዕ ሙዘከር ሳልም። ለኣኑ እቲ ቤዝ ናታ ጓል ፌሚኒን ስለ ዝኾነት እዚኣ ሕጂ ሙስሊማ እዚኣ ቃል ኢና። ቀዳማይ ነገር እቲኣ ቃል እየ ክርኢ ዘለኒ። እቲኣ ቃል ሕጂ ንሓደ እንተኾይኑ ኣብ ጀምዕ ሙዘከር ሳልም ክመርሖ እየ። ሙስሊሙነ ሙስሊሚነ። ጓል ከ ሙስሊማ ጓል እንተኾይና ሓንቲ እንታይ ክብል እየ? ሙስሊማ ኮይና ሲ ዋው ኑን ገለ ኣይመፅን እዩ ፈፂሙ። እዚ ናይ ጀምዕ ሙዘከር ጥራይ እዩ፣ ኣይቀርብን እዩ። እንታይ ክገብር እቲ ሕጊ? ነዚኣ ታእ ደምሲሰ፣ ነዚኣ ታእ ኣብቲ ሙፍረድ ዝነበረት ደምሲሰ ኣለፍን ታእ ክውስኽ ኣለኒ። ሕጂ እንሀለ ሙስሊማ ዝነበረት ታእ እንተ ደኣ ኣልጊሰ ከልግብ እንታይ ክትተርፍ እያ? ሚም፣ ሲን፣ ላም ተሪፋ፣ ታእ መርቡጣ ነይራ ኣልጊሰያ። ድሕሪኡ እዚ ከምፅእ እየ፣ ፕላስ ልዕሊኡ ኣለፍን ታእ እንታይ ክትኸውን እያ? ሙስሊማት። እዚ ካልእ ቅርፂ የብሉን። ዋው ኑን የብሉ፣ እዚ ዋው ኑንን ያእ ኑን ኣሎ ድላይካ። ኣብዚ ግን ጥራይ ሓደ እዩ፣ ኣለፍን ታእ ጥራይ ምውሳኽ እዩ። ግን እቲ ሓርፍ፣ እቲ ታእ መርቡጣ ክፀፍእ ኣለዎ። ሙስሊማ ሙስሊማት፣ በስ። ሙእሚና ሙእሚናት፣ ሳሊሓ ሳሊሓት፣ ቃኒታ ቃኒታት፣ ታኢባ ታኢባት፣ ዓቢዳ ዓቢዳት፣ ሳኢሓ ሳኢሓት፣ ሰይባ ሰይባት። ብኸምኡ እዩ ዝኸይድ። እቲኣ ታእ መርቡጣ ኣልጊስካ ኣለፍን ታእ ምውሳኽ። እዚ ጀምዕ ሙአነስ ሳልም ንብሎ። ነዚ ጀምዕ እንከሎ ጀምዕ ንብሎ፣ ግን ሙዘከር ኣይኮነን፣ ሙአነስ። እቲ ቃል ናይ ሙአነስ እንታይ ማለት ንፈልጦ ኢና። ናይ ሙአነስ ናይ ደቂ ኣንስትዮ። እዚ ጀምዕ ሙአነስ ሳልም፣ እዚ ጀምዕ ሙዘከር ሳልም። እዚ ግን ሙፍረድ እዩ። ሳልም ከዓ ሕጊ ዝኽተል ማለት እዩ። ሳልም እዎ፣ ሳልም ሕጊ ዝኽተል። ኣንጻራ ድማ ናታ ድማ ጀምዕ ተክሲር። ጀምዕ ተክሲር ድማ፣ ተክሲር ከዓ ሕጊ ዘይክተል ማለት እዩ። ሕጂ ጀምዕ ተክሲር እንተ ደኣ መፂና ኣብዚ ንርኣዮ ንመለስ። እዚ ሕጂ ሰለስተ ጀምዕ፣ ጀምዕ ልሙኣነስ ሳልም፣ ጀምዕ ልሙዘከር ሳልም ሓሊፍና ጀምዕ ተክሲር ኣለና። ጀምዕ ተክሲር እንተ ደኣ ሕጂ ብዝረኣዩ ኣቡን፣ ኣቦ ማለት እዩ። ኣቡን፣ ኣቡን ካብ ክልተ ሓርፍ ኣሌፍ ወባእ። ኣቡን ኣቦታት ክንብል ኣባ፣ ኣባ፣ ኣባ። እዚኣ ሓፃር ኣሌፍ፣ ነዋሕ ኣሌፍ ክትኸውን ኣለዋ። ሎንግ፣ ሎንግ። ለኣኑ እንታይ ኢልና ንሕና ቅድሚ ሕጂ እንተ ደኣ ባእ ኢልና፣ ባእ እዚኣ ሓፃር ባእ እያ። ከነንውሓ እንተ ደሊና ኣሌፍ ክንውስኸላ ኢና። እንታይ ትኸውን? ባ ትኸውን። ኣሌፍ ከ እዚኣ ኣሌፍ እያ፣ ኣ እያ። ነዚ ኣሌፍ ከነንውሖ እንተ ደሊና ኣሌፍ ክንውስኽ ኢና ልዕሊኡ። ሽዑ ከመይ ጌርና ንፅሕፋ? ከምዚ ኢና ንፅሕፋ። ክልተ ኣ። ኣ። ከምዛ ሕጂ ባእ ኣሌፍ ምስ ወሰኽና ባ ንብል። እዚኣ ድማ ነዚ ኣሌፍ እንተ ደኣ ኣሌፍ ክውስኾ ደልየ ብከምዚ እየ ዝፅሕፎ። ኣ። ሕጂ እዚኣ ብኸምኡ እያ ትቕየር። ካብ ኣቡን፣ ኣቡን እዚኣ ፅብቕቲ ኣላ። ኣብዚኣ ግን ኣ፣ ኣባ። እወ፣ ሕጊ ተዝኽተል ኣሌፍ ዋው ኑን ወሲኽካ ሚርፈቁና ምበልካ ነይርካ። ሕጂ ግን ከምቲ መፅሓፍ ሂቡና ዘሎ ንኺድ እምበር፣ እንተ ደኣ ጀምዕ ሙዘከር ኮይኑ ዋውን ኑን ኢና ንውስኽ። ግን ዝኾነ ሽም ሙዘከር ስለ ዝኾነ ኣብ ጀምዕ ሙዘከር ሳልም ኣይከይድን እዩ። መብዛሕትኡ ኣብ ጀምዕ ሙዘከር ሳልም ይኸይድ፣ ግን ገሊኡ ኣብ ጀምዕ ተክሲር ከምቲ ብእዝንና ንሰምዖ ኣቡን ኣባእ። ጀምዕ ሙዘከር ሳልም ክኸውን ሽም እንታይ ሽሙ ኣለዎ? ኮንዲሽን ኣለዎ ወይ ሸርጥ ኣለዎ። ሽሩጥ ናቱ ሓደ ክልተ ሰለስተ ኢልካ፣ ቅድሚ ኩነት። እዎ፣ ኣለዎ። ኣብኡ እንተ ደኣ ኣብቲ ሸርጥ ወይ ኣብቲ ኩነት እንተ ደኣ ዝኣቱ ኮይኑ ኢሚድየትሊ ትኽ ኢልካ ኣብ ጀምዕ ሙዘከር ሳልም ተሕልፎ ነቲ ሙፍረድ። ኣብኡ ዘይኣቱ እንተ ደኣ ኮይኑ ግን ኣበይ ይተርፍ? ኣብ ጀምዕ ተክሲር ይተርፍ። ከምዚ ሕጂ ሴይ ፎር ኤግዛምፕል መንፊት ኣለካ። ኣብ መንፊት ገለ ነገር ትገብር። ኣብኡ እንተ ደኣ ዕብይ ዝበለ እንተ ደኣ ኣብ መንፊት ዝተርፍ ኮይኑ ላዕሊ ተርፍ፣ ዘይኮነ ኣብ ጀምዕ ተክሲር ይኸይድ። ሕጂ እቲ ሸርጥ ኣለዎ። እቲ ሸርጥ ድማ ክንመፆ ኢና ብግዜኡ። እቲ ናይ ጀምዕ ሙዘከር ሳልም ሸርጥ ኣሎ። ንምንታይ ጀምዕ ሙዘከር ሳልም ዝኸውን ዘሎ እዚ ሽም? ሕጂ ሙስሊም ንሓደ እዩ፣ ኣብ ድማ ንሓደ እዩ። ኩሉ ድማ ተባዕታይ፣ ሙስሊም ንሰብኣይ፣ ኣብ ድማ ንቃል ኣብ ሰብኣይ ዝኸይድ እዩ። ንምንታይ ኣብ ኣብ ጀምዕ ተክሲር ከይዱ፣ ሙስሊም ድማ ኣብ ጀምዕ ሙዘከር ሳልም ዝኸደ? ኣብቲ ኮንዲሽን ምስ መፀና ወይ ድማ ኣብቲ ሸርሕ ናይ ግራመር እንሻላ ክንገብር ኢና። ንሕና ግራመር ኣይተወደአን፣ ከምኡ ጌርና ምስቲ መፅሓፍ ክንኸይድ ኢልና ኢና ጠጠው ኢልና እምበር፣ ከምኡ ጌርና ብቐሊሉ ንፈልጦ ነገር እዩ፣ ብብዙሕ ሽግር የብሉን። ጠይብ፣ ኣቡን ኣባእ። ኣብዚ ኸ የውሙን፣ እዚ ኩሉ ሕጂ ናይ ጀምዕ ተክሲር እዩ። የውሙን ኣብ ምንታይ ተቐይራ? የውሙን፣ የውሙን ብምልእታ እቲ ዋው ከይዱ፣ ኣብዚ ዝነበረ ዋው የለን፣ ኣብዚ ኣያም ኮይኑ ጀምዕ ተክሲር ምዃኑ። የውሙን ኣያም፣ ኣቡን ኣባእ፣ ሚርፈቁን መራፍቅ። ሚርፈቁን ኣይብልን እየ እዚኣ ሕጂ ከልግሳ እየ፣ ለኣኑ ጀምዕ ተክሲር እዩ። ንምንታይ ዘይከደ ኣብቲ ደርስ ምስ በፃሕና ንገልፆ ኢና። ቀሊል እዩ ከማን፣ ብዙሕ ሽግር ዘለዎ ኣይኮነን። ጀስት ዋን ቱ ስሪ ኮንዲሽን ናቱ። የውሙን ኣያም፣ ርጅሉን ሕጂ እግሪ ማለት እዩ። ኣርጁል፣ ርጅል ሓደ፣ ኣርጁል። ከምኡ ድማ ረጁል ተትኸውን፣ ረጁል እንታይ ምበልና ነርና? ረጁል መን ህበኒ ፕሉራል ናይ ረጁል፣ ጀምዕ ናይ ረጁል? ርጅል እግሪ፣ ኣርጁል ድማ ኣእጋር። ሪጃል። ኣይዋ። ሪጃል። ኣብዚኣ ሕጂ ረጁል ተትኸውን፣ ረጁል፣ ረጁል፣ ረጁሉን ተትኸውን እንታይ ምኾነት ነይራ ኣብዚ? ሪጃል። ባርዱ ጀምዕ እንታይ ሽሙ እዩ? ጀምዕ ተክሲር እዩ። ለኣኑ ጀምዕ ተክሲር ምዃኑ ብቐሊል እየ ዝፈልጦ ኣነ። እቲ ደማን ከስራን ገለ እንተ ደኣ ዝቀያየር ኮይኑ ወይ ዝያዳ ወይ ንቑሳን እንተለዎ ኢሚድየትሊ ጀምዕ ተክሲር እዩ ብቐሊል። እዚ ዋው ኑን ወይ ያእ ኑን ክውዳእ ኣለዎ መጨረሽቱ ጀምዕ ሙዘከር ክኸውን። ዝተረፈ ግን ኩሉ ብጀምዕ ተክሲር እዩ ዝኸይድ። يا خذام بالنواصي أدرك غريق المعاصي، وامنن علي بلطف يفضي به. بالنواصي، أدرك غريق المعاصي، وامنن عليه بلطف يفضي به لخلاص. واغفر له كل ذنب يخشاه يوم القصاص، وامنن عليه بلطف ومقعد غير قاصي. يا واهب الفضل جزلا لطائع ولعاصي. يا واهب الفضل جزلا لطائع ولعاصي، يا آخذا بالنواصي، أدرك غريق المعاصي، أدرك غريق المعاصي. إن لم تدارك بلطف فليس لي من مناص. إن لم تدارك بلطف فليس لي من مناص. إن لم تدارك بلطف فليس لي من مناص. أين الهدى؟